እንታይ ትመኽሩኒ? ብመጀመርያ ሰላም ክቡራት ተኸታተልቲ እዛ ዛንታ። ቀንዲ ስመይ ብብዙሕ ምኽንያት ክገልጾ ፍቓደኛ ኣይኮንኩን። ንሕጂ ግን ሰምሃር በሉኒ። ቁሩብ ንድሕሪ ባይታይ ዝምልከት ግን ተወሊደ ዝዓበኹሉ ዝተምሃርኩሉ ኣብ ትግራይ እየ። ቅድሚ ናብ ዘለኹዎ ኣዲስ ምምጻይ ኣብ ዓዲ ዓረብ እውን ተሰዲደ ይነብር ነይረ እየ። ሕጂ ግን ንግዚኡ ኣብ ኣዲስ ኣበባ እየ ዝቕመጥ ዘለኹ። ንሌላ ዝኣክል ኣብዚ ይኣኽለኒ። ብምቕጻል ካባኹም ምኽሪ ወይ ድማ ካልኣይ ሓሳብ ስለ ዝደለኹ እየ ዛንታይ ዘዕልለኩም ዘለኹ። ዛንታይ ሰሚዕኹም ምኽርኹም ክትልግሱለይ ድማ ብትሕትና ይሓትት። ሕጂ ግና ናብ ጉዳየይ ክኣቱ። ጉዳየይ ጉዳይ ፍቕሪ እዩ። ኣብ ዘለኹዎ ቦታ ምሳይ ስራሕ ዝጀመረ ኤፍሬም ዝበሃል ወዲ ኣዳም ኣሎ። ምስ ኤፍሬም ኣብ ስራሕ ተላሊና ጽቡቕ ሌላ መስሪትና። ካብ ግዜ ናብ ግዜ ብትሕትናኡ፣ ብጠባዩ፣ ብህርኩትነቱ ብጣዕሚ እንዳፈተኽዎ እንዳድነቕክዎ መጺኤ። ክንዮ ኣድንቖትን ፍትወትን እውን ኣፍቂረዮ። ናይ መጻኢ መጻምድተይ ክኾን ሓርየዮ። ኮይኑ ግን ንሱ ዘፍቅረኒ ይመስለኒ ስለ ዘይነበረ ብጮቕ ኣየበልኩሉን። ኩሉ ኣብ ውሽጠይ ገይረዮ ነይረ። ከምዚ ኢለ እንዳቐጸልኩ ምስ ሓደ ብርሃነ ዝበሃል ወዲ ብቴሌፎን ሌላ ፈጢርና። ኩሉ ግዜ ንደዋወል ነይርና። ብርሃነ ኣብዚ ከተማ እዩ ዝነብር ነይሩ። ኮይኑ ግን ብኣካል ተራኺብና ኣይንፈልጥን። ሌላና ምሕዝነታዊ ጥራይ እዩ ነይሩ። ምስ ብርሃነ ካብ ዝላለ ድሕሪ 8 ወርሒ ዝኾን ኣነ ብጣዕሚ ብርቱዕ ሕማም ይሓምም እሞ ንብርሃነ ይነግሮ። ብርሃነ ድማ ባዕሉ ናብቲ ሕክምና መጺኡ ኣጆኺ ክትሓውዪ ኢኺ፣ ኣነ ብጎንኺ ኣለኹ፣ ዝደለኽዮ ክሕግዘኪ እየ ክብለኒ ጀሚሩ። ብርሃነ ሕልፍ ሓሊፍዎ እንዳደወለ መድሓኒት ክወስድ ከም ዘለኒ ገንዘብ እውን ብዙሕ ይሕግዘኒ ነይሩ። እግዚኣብሄር ይመስገን ኣነ ሓውየ ገንዘብ ናቱ ከም ዘየድልየኒ ነጊረዮ። ጥዕናይ ናብ ንቡር ምስ ተመለሰ ናብ ስራሐይ ይምለስ። ከምዚ ኢለ እንዳቐጸልኩ ከለኹ ብርሃነ ከም ዝሓመመ ይነግረኒ እሞ ኣነ ድማ ውዕለቱ ንምምላስ ኢለ ናብቲ ዝነበሮ ቦታ ኣዲስ ኣበባ ክሕግዞ ከይደ። ብኸመይ ኣጋጢሙ ኣይፈልጥን ግን ከይሓሰብክዎ ብሓንሳብ ሓዲርና። በቲ ዝገበርክዎ ንጽባሒቱ ብጣዕሚ ሓሪቐ ገዛይ ተመሊሰ። እቲ ቀንዲ ጸገም ድማ ብርሃነ ምሳኡ ምሕዳረይ ብልበይ መሲልዎ ቃል ኪዳን ክኣስረለይ ይሓተኒ ኣሎ። ኣነ ድማ ከም ዘየፍቅሮ ምስኡ ብምሕዝነት ጥራይ ክቕጽል ከም ዝደሊ ነጊረዮ። ብርሃነ ግን መልሰይ ክቕበሎ ኣይከኣለን። ክሳብ ሎሚ ይድውለለይ ኣሎ። ጎኒ ጎኒ እዚ ነገር ግን ምስቲ መሳርሕተይ ኤፍሬም ርክብና ጽቡቕ እዩ ዝኸይድ ነይሩ። ኤፍሬም ድሕሪ ግዜ ከም ዘፍቅረኒ ዝነበረ ግን ሕራይ ኣይትብለንን ኢሉ ከም ዝተሰከፈ ነጊርኒ። ኣነ ድማ ከም ዘፍቅሮ ነጊረዮ። ፍቑራት ኮይንና ኪዳን ክንኣስር ድማ ደሊና። ደሓር ግን ምስ ብርሃነ ከም ዝሓደርኩ ክነግሮ ስለ ዝነበረኒ ነጊረዮ። ኤፍሬም ብጣዕሚ ሓሪቑ። እቲ ዘጉሃዮ ምስ ወዲ ምድቃሰይ ኣይኮነን፣ እንታይ ደኣ ኤፍሬምን ብርሃነን ኣብ ሳልሳይ ወለዶ ብዝምድና ዝራኸቡ ቤተሰብ ኮይኖም ጸኒሖም። ኤፍሬም ብጣዕሚ እኳ እንተጉሃዮ ቃል ኪዳን ክኣስረልኪ እየ ዝብለኒ ዘሎ፣ ኣነ ድማ ፈሪሐ ተጠራጢረ። ኣነ ምስ ብርሃነ ደቂሰ ነይረ እሞ ሕጂ ምስ ኤፍሬም ክምርዖ ብዓይኒ ሃይማኖት ብዓይኒ ካልእ ይከኣል ድዩ ኣይከኣልን ኣይፈልጥን። ስለዚስ ክቡራት ኣሕዋት ኣነ ምስ ብርሃነ ስለ ዝደቀስኩ ምስ ኤፍሬም ክምርዖ ይኽእል ድየ ወላስ ኣይክእልን? ምኽርኹም ኣብ ኮመንት ጸሓፉለይ። ንኤፍሬም ብጣዕሚ እየ ዘፍቅሮ፣ ክኸስሮ ድማ ኣይደልን። ስለዚስ ነዚ ተረዲእኹም ምኽርኹም ለግሱለይ። ሓብትኹም ሰምሃር ካብ ኣዲስ ኣበባ።